ሳዋ፣ ሳዋ፣ ሳዋ። ዕቱብ ምርጫ፣ ምርጫ፣ ምርጫ። ንውሑስ መጻኢ፣ ውሑስ መጻኢ። ሳዋ፣ ሳዋ፣ ሳዋ። ዕቱብ ምርጫ፣ ምርጫ፣ ምርጫ። ንውሑስ መጻኢ፣ ውሑስ መጻኢ፣ ውሑስ መጻኢ። እሞ ዝቕጽል ትሕዝቶና ናይ መምህር ፍጹም ዑቕባ ሚካኤል ወዲ ዓዴ ትሕዝቶ እዩ። ካልኣይ ክፋሉ እዩ ይመስለኒ። ብርግጽ ካልኣይ ክፋል እዩ፣ ዘኪርካዮ ኣለኻ ሃይለ። ቅድሚኡ ግን ዮናስ፣ ምናልባት ክሳብ ሕጂ ኣብ ርሕቕ ርሕቕ ዝበለ ኢና ክንፍትሽ ጸኒሕና እሞ፣ ብርግጽ። ሕስብ ተበልክዎኻስ ኣብ ጎነይ ደለኻ ከኣስ ቀዳማይ ዙር። ናትካ ተዘክሮኻስከ እንታይ እዩ? ቀዳማይ ዙርያሲ? እወ። ከመይ ትዝክሮ? ድሮ 25 ዓመት እውን ገይሩ ኣሎ። እቲ ግዜ እቲ ዝነበረካ፣ ክትወርድ ከለኻ ዝነበረካ ባህሪ፣ ሕጂ ኩሉ ነገር እስከ ዕልለና ቁሩብ። እወ። ሕጽር ኣቢልካ። ንድሕሪት እንተ ተመሊሰ 25 ዓመት ዘሎኒ ተዘክሮ ኣዝዩ ዝተፈልየ እዩ። ሓደ እቲ ዓቢ ተመክሮ ዝብሎ፣ ብዙሕ ካብ ገዛ፣ ካብ ከባቢና ኣይንርሕቅን ኢና ነርና። ንበዝሕ እዞም ቀዳማይ ዙርያ ካብ ከባቢና ንርሕቕ ኣይነበርናን። ንሱ ጥራይ ዘይኮነ፣ እቲ ርእስኻ ክኢልካ እውን ምኻድ፣ ካብ ቤተሰብ፣ ካብ ስድራ ርሒቕካ እውን ክትጸንሕ ምኽኣል፣ እዚ ሓደ ዓቢ ተመክሮ ነይሩ። ናይ መጀመርያ መገሻኻ እያ ነይራ፣ ምሽ? ዳርጋ። ክንድዚ ዝኣክል ኪሎ ሜተር ተጓዒዘ ኣይፈልጥን እየ ብኤርትራ። ንመጀመርያ ግዜ ሳዋ ዝኸድኩሉ እዩ። ግን ብኣካል ክትርእዮ ከለኻ፣ እቲ ስፍሓቱ ብዓይንኻ እናረኣኻዮ ክትጓዓዝ ከለኻ፣ ናይ ብሓቂ ኤርትራ ክንድዚ ዝኣክል ስፍሓት ዘለዋስ ይመስለኒ ነበረ። ይመስለካ። እወ፣ እዚ ዝብለካ ዘለኹ ግን 25 ዓመት እንድሕሪ ተመሊሰ። እሱ ጥራይ ኣይኮነን፣ እቲ ማሕበራዊ ህይወት ንባዕሉ ከምኡ ዓይነት ተመክሮ ኣይነበረንን። ኣብቲ መጀመርያ ዝኣተኹሉ፣ ሰዓት 9 ምስ ኮነ ኩሉ ሰብ ክድቅስ ተጸብየዮ ነይረ ክኸውን ይኽእል እየ ሽዑ። እቲ ኣብ ገዛኻ ትለምዶ እንድዩ። እወ። እቲ በይንኻ ምዃን፣ እዚ ኩሉ ኣብ ሳዋ ተቐይሩ ማለት እዩ። እቲ ማሕበራዊ ህይወት ዝበሃል፣ እቲ ተመክሮ፣ ርእሰ ምትእምማን፣ ርእስኻ ክኢልካ ክትጓዓዝ ምኽኣል፣ እዚ ኩሉ ዝያዳ ሓጋዚት ዝኾነትና ኣብ ህይወተይ ክብለካ ዝኽእል ሳዋ እያ። ናጻ ዮናስ ኣብ ቀዳማይ ዙር እዩ ተሃኒጹ ማለት እዩ። ተሃኒጹ። ንኣብነት ክዳኑ ሓጺቡ ዘይፈልጥ ብዙሕ እዩ ነይሩ ክብለካ ክእል ኣብቲ እዋን እቲ። ክዳንካ ባዕልኻ ክትሓጽብ ምኽኣል፣ ኩሉ ርእስኻ ክኢልካ ክትጓዓዝ ምኽኣል፣ እዚ ንባዕሉ ርእሰ ተኣማንነት ንኸተጥሪ ብሓፈሽ እየ ዝብለካ ዘለኹ፣ ንኹልና ኣባላት ዝሓገዘት እያ ነይራ ሳዋ። ሕጂ፣ ብፍሉይነት ግን እንታይ ኣሎ ኣብዚ? ንኣብነት ኣነ ሕጂ ካብ ወዲ ትምህርተይ ዝነበረ ኣብ መባእታ ንበሎ፣ ወይ ብካልኣይ ደረጃ ንበሎ፣ ወይ መተዓብይተይ ንበሎ፣ ዝያዳ ኣብ ሳዋ ምሳይ ዝነበረ ሰብ ክረክብ ከለኹ ሕጂ ዝያዳ ባህታን ሓጎስን ይስምዓኒ። እወ። ካብ ምንታይ እዩ እዚስ ከመይ እዩ ከምኡ ክኸውን ክኢሉ ኢለ ክሓስብ ከለኹ ሕጂ እንታይ እዩ፣ ኣብቲ ሓደ ስድራ ኢኻ ነይርካ። መደቀሲኻ ሓደ፣ ትምገብ ብሓደ፣ ትዕለም ብሓደ፣ እቲ ኩሉ ትገብሮ ምንቅስቓሳትካ ንነዊሕ እዋን ዝኸደ ስለ ዝኸውን፣ እዚ ናብ ሕውነት ገጹ ስለ ዝኸይድ ኮይኑ ይስምዓኒ። እዚ ሕጂ ክጠቕሶ ዝጸናሕኩ ብውልቂ እዩ። ሳዋ ብሓጺሩ ንህይወተይ ዝቐየረት፣ ብኣወንታ ዝጸለወት፣ ብዘይካቲ ኣብ ሃገር ዝህልዎ ረብሓ ማለት እየ። እዚ ወደሓንካ ከይነውሓና። እሞ ጽቡቕ ዮናስ፣ እንኳዕ ሓጎሰካ። ብዝኾነ ሓጎስ ንኹልና ኣባላት ሃገራዊ ኣገልግሎት። ግን፣ በዚ ኣጋጣሚ። ወዲ 25 ዓመት እየ ኢኻ ትብል እሞ። ኖ፣ 25 ዓመት ኮይኑ ኣሎ ኢና ንብል ዘለና። ናትካ ተመክሮ እውን ኣብዚ ዝመጽእ ንሰማዕቲ እንተካፈልናዮም እንታይ ይመስለካ? ጸገም የለን። ሕጂ ከይነውሓና። ሕጂሲ ከይነውሓና። እሞ ናብ ወዲ ዓዲ ክንሰገር። ጽቡቕ፣ ሓቢርና ንከታተል። ሳዋ፣ ነገራዊ እንዳይ ንመጽእ ዘለና ብሰላም መርሓባ ይተቐበልና። ሳዋ፣ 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 ሳዋ። ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ከምቲ ኣቐድም ኣቢሉ ክንጠቕሶ ዝጸናሕና፣ ሕጂ ዝሓለፈ ሰሙን ካብ ዕላላት ሳዋ ዘካፈለና መምህር ፍጹም ዕቑባ ሚካኤል ወዲ ዓዴ ኢና እውን ሕጂ ዳግማይ ረኺብናዮ ዘለና። ቅድሚኡ ግን ዝሓለፈ መደብ ናትካ ዝቐረበ ብሰባት ዝረኸብካዮ ግብረ መልሲ እንታይ ይመስል? ዋ፣ ከምዚ በልካዮ ሲ፣ ከምቲ ዘቕረብናዮ እቲ መደብ ድሕሪኡ ምስ ተወደአ ብዙሓት ሰባት ደው ኢሎምለይ፣ ገሊኦም እውን እቲ ኢንተርቪው እናተገበረ ከሎ ትሰምዖ ኣለኻ ዲኻ፣ ከምዚ ብጣዕሚ ኣዘኪርካና፣ ሓያል ዝኽሪ እዩ ገለ ኢሎም። ገሊኦም ከማን ትዝክራ ትኾንካ ኣብ ከምዚኣ ከምዚኣ ከማን ጆክ ነይራ እያ፣ ከምዚኣ ከምዚኣ ከማን እንዳበሉ ከማን ወሲኾም እዮም፣ ኣደሪዖም እዮም። ስለዚ እቲ ግብረ መልሲ ካብ ህዝቢ ዝነበረ ብጣዕሚ ጽቡቕ ነይሩ። እሱ እዩ ካልኣይ ሕጂ ኣተባቢዕኒ ኣብዚ ካልኣይ ደሓን እሞ ኣይሰኣንን እዩ ኢለ ቆጺረካ። ሕራይ ወዲ ዓዴ፣ ናብቲ ዕላላት ቅድሚ ምሕላፍና፣ እቲ ረዚን ተልእኾ ናይ ሳዋ፣ ናይ ሃገራዊ ኣገልግሎት፣ ንሱ እውን ጥቕስ ከነብል፣ ድሓር ናብ ዕላላት ክንሰገር። እንታይ እዩ ዝመስለካ ዮናስ፣ ሃገራዊ ኣገልግሎት ንዝኾነት ሃገር ዓንዲ ሕቖ እዩ። ምኽንያቱ ሃገራዊ ኣገልግሎት ናይ ክልተ ወለዶታት መላእ ጉባኤ እዩ ዝበሃል። ሕጂ ንኣብነት ዝናትና እንድሕር ወሲድናዮ፣ ኣብ 1991 ናጽነት ምስ መጸ፣ እቲ ሃገር ብምሉኡ ብቁጠባ፣ ብኹናት፣ ብምሉኡ ተረሚሱ ዓንዩ ነይሩ። ንዚ እንድሕር ክትሃንጾ ኮንካ፣ ንዚ ክትሰርሖ ተኾንካ ግን መንእሰይ ክህሉ ኣለዎ። ስለዚ ኣብ ሃገራዊ ኣገልግሎት ቀሊል ዘይኮነ ዕማም ዝሰርሕ እስካብ 97 ከመይ ዓይነት ኣካይዳ ነይርዎ። ስለዚ ሃገራዊ ኣገልግሎት ንዝኾነት ሃገር ዓንዲ ሕቖ እዩ ክንብሎ ንኽእል ኢና። ሕጂ ከምኡ ስለ ዝኾነ ድማ ኣማኢት ኣሽሓት ኣብ ሓንቲ ቅርዓት ፈርዩ ኣብ ዳግመ ህንጻ፣ ኣብ ምክልኻል ሃገር፣ ኣብ ኩሉ ተዋፊሩ። ስለዚ እቲ ናይ ሃገራዊ ኣገልግሎት ውጽኢት ኣብ መስርሕ ኢኻ ትሪኦ። ቀዳማይ ነገር፣ ነታ ሃገር ካብ ሓደጋ ምድሓን፣ ካልኣይ ድሕሪኡ ናብ ዳግመ ህንጸት ምኻድ፣ ኣብቲ ከባቢ ሰላም ምምጽኡ። ስለዚ ኣብ ሳዋ ተዓሊሙ ዝወጸ ሃገራዊ ኣገልግሎት ዝሰርሖ ቅያ፣ ዝሰርሖ እንተ ዝስነድ ነይሩ፣ ኣነ መዳርግቲ ኣለዎ ኣይምበልኩን ነይረ። ምኽንያቱ ዋላ ሓንቲ ተመክሮ ዘይነበሮ፣ ርእሱ ጻዕዳ፣ ሃገር ተረኪቡ፣ ኣሕዋቱ ሃገር ምስ ረከብዎ፣ ክብገስ ከሎ፣ ክራር እንዳወቕዑ እዮም ከይዶም ቀዳማይ ዙርያ። ባዕልኻ ነይርካዮ እንዲኻ። ከመይ እዩ ነይሩ ሽዑ? እዚ ኩሉ ሰብ ገምታት ገልመለ። ሽዑ እንዲኻ ኡ ጅምር ትወሃሃብ ገምታት ገልመለ። ስለዚ ቀሊል ኣበርክቶት የብሉን። ሕራይ መምህር፣ ከምዚ ትብሎ ዘለኻ ናብቲ ዕላላት ቅድሚ ምስጋርና፣ እቲ ረዚን ኣበርክቶ ናይ ሳዋ ገሊጽካ እውን ዝውዳእ ኣይኮነን ከም ዝበልካዮ ጥቕስ ኣቢልናዮ ኣሎና። ጎኒ ጎኒ ናይዚ ረዚን ኣበርክቶ ናይ ሳዋ፣ ቀሊል ዘይኮነ ተልእኾ ናይ ሃገራዊ ኣገልግሎት ከኣ፣ እዚ ዕላላት ከምዚ ናይ ዝሓለፈ ሰሙን እውን ዘስሓቕካና፣ ናብኡ ክንሰግር ሕጂ ብምንታይ ኢኻ ትጅምረልና? ሓደ ግዜ ኣካ ሓደ ናይ ብረት ንመሃር ነርና ማለት እዩ። ብረት ኣብ ክልተ እዩ ዝምቀል፣ ነዊሕ ብረት፣ ነዊሕ ዝወቅዕን ሓጺር ዝወቅዕን። ሕጂ ናይ ክልቲኡ ብረታት መዐቀኒኡ እንድሕር ኣፉ ነዊሕ ኮይኑ ነዊሕ እዩ ዝኸይድ፣ ሓጺር ተኾይኑ ከዓ ሓጺር ዝገብር፣ ኣብዚ ይቁስል፣ ኣብዚ ይቀትል፣ ኣብዚ ገለመለ እንዳበለ ይመረና ነይሩ ተወዲ። ሕጂ እንታይ ይብል? ሕጂ ንኣብነት እዚ ሕጂ ሓደ እንታይ ይብሎ? እዚ ጨራሩ ዝቆትልሉ ግንጽል ዝመስል ከስኾ ነዊሕ ድዩ ሓጺር ገለመለ ይብሎ። ሓደ ኣብቲ ጥቕኡ ከዓ ከምዚ ሰለም ኣቢሉ ደቂሱ ነይሩ። ሕጂ ነዊሕ ሓጺር ገለ ኣይኮነን እሱ ዝሰምዕ ነይሩ። እዘን ጨራሩ ገለመለ ሰሚዑ። ሕጂ ንዓስ ከስኻ ኢልዎ። ብረት ኣብ ክንደይ ይምቀል ኢልዎ። ሕጂ ጭሩ ጥራሕ ሰሚዑ ስለ ዝጸንሐ ኣብ ክልተ ኢልዎ። እንታይ እንታይ ይበሃል ኢልዎስ፣ ጻሕቲረን ዝበልዓን መንጢለን ዝበልዓን። ሓደ መዓልቲ ከዓ እዚኣ እኳ ኣብ ኣስመራ እያ፣ ኣምፂ እኮ እዩ። ናብዚኣ ተዋሳኣይ ሓብቲ ኣላትኒ ምሰዋ እሞ፣ ሕጂ እዚ ዘይቲ ርእሲ መሳሊ ገለ ስደደልና። ኢላትንስ ንዓና እባ ክነብጽሓላ ኢልኒ። ሰላም ዝዓርከይ ከመይ ውዒልካ ደሓን ዲኻ ገለ ኢልና ሰላም ደሓን ዲኹም ከመይ ከምዚ እየን ነይረና ዘይት ርእሲ ገለምታት ገለስ ንሳዋ ዝኸዳ ነይረና ሲ ከምዚ ጌርና ክነብለን ንብሎ። ውይ ስራ ተሪፉኒ እንታይ ምስለካ እዚ እቲ ነዳዲ ዘይቲ ሲ ፍሌም ስለ ዘለዎ ናይ ምቅጻል ባህሪ ገለ ስለ ዘለዎስ እዛ ናይ ሳዋ ነፋሪት ገለምታስ ገለ ኣይከይድን እዩ ገለ መለ ኢሉ ዛረቦ። እሞ እንታይ ተገበርና ደኣ ይሓይሽ ገለ ኢልዎ። ተሪፉ እዩ ገለ ኢሉ ነግሮ። ሕራዕ ኩል ጸይብዎ ኣንቲ እንታይ እሞ ተገበርና ይሓይሽ ኢልዎ። ኣታ ሓወይ ኢልዎ። ተተኻኢሉ እታ ቆልዓ ክትመጽእ ከላ ዝኣኽላ ለኺኹም ስደድዋ። ሓደ መዓልቲ ኸዓ ኦርኒክ ንመልእ ነርና። ሕጂ ኦርኒክ እናመልኣና ከለና መን ሽምካ፣ ሽም ኣቦኻ፣ ሽም ኣባሓጎኻ፣ ካበይ መጺኻ፣ ንኡስ ዞባኻ፣ ገለ ጎደና። ሕጂ ጎደና ከ ኢሉ ሓይቱ ንሓደስ ጠጠው ጠጠው ኢሉ፣ ዋ፣ ጎደና እንታይ፣ ዋ፣ እንታይ እታ ጎደና እንታይ ትበሃል ወደይ? ሽዑ እንታይ ብሎ እቲ መዝጋባይ፣ ስማዕኒ ዘለካ እንዶ፣ ኣብ ኣንጎሎ ገዛውትኹም ምሽ ኣሎ ዝተጻሕፈ ከምዚ ገለ ሪኢኻዮ? እሱ ድዩ እቲ ጎደና ትብሎ? እሱ ደኣ ዝባን መንግስቲ ኣብዚ ከይትሸኑ እዩ ዝብል። ሓደ ራእሲ እንታይ ይብሎ? ብዛዕባ ስነ ኣእምሮኣዊ ኲናት ኣስተምህሮ ካብ ብጀካ እቲ ሚሊታሪ፣ እቲ ወታደራዊ ገንታት ገለ ከኣ ፖለቲካዊ ትምህርቲ ገለ መሳት ገለ ከኣ ትወሃብ እያ። እንታይ ይብል እቲ መምህር ዝምህረና ዝነበረ ስነ ኣእምሮኣዊ ኲናት ዝበሃል ጸላኢ ኣብ ኣእምሮና ዝኸፍቶ ኲናት እዩ ኢሉ እቲ ወዲ ምህረና። ሕጂ ሓደ ብጸቓይ ነይሩ፣ እንታይ እዩ ዝብል ዘሎ ገለ ኢሉንስ፣ ስነ ኣእምሮኣዊ ኲናት ዝበሃልሲ ኣብ ኣእምሮኻ ዝኽፈት ናይ ጸላኢሲ ንዓኻ ምእንታን ደልዲልካ ንኸይትዋጋእ ንዓኻ ኣብ ርእስኻ ሕጂ ንእሽቶ ወዲ እንዲ፣ እሞ ስነ ኣእምሮኣዊ ኲናት እዚ ያረ ይከፈት እኮ፣ ራብ ጎላጉል ይምጹ፣ ንፋለም። እዛ ናይ ስነ ኣእምሮኣዊ ኲናት እዚ ኣብ ሓንጎልናስ ብኸመይ ይኸፍቱልና? ተጽዋር ብምንታይ ይኣቱ? ከምዚ እኮ እቲ ፖለቲካ፣ እቲ ፕሮፓጋንዳ ኣንፈትካ የስሕተካ። ሕጂ እንታይ ትኾን ኣለኻ? እንታይ ደኣ እሞ እዚኣ ካብ ስነ ኣእምሮኣዊ ኲናት ዝብሎሲ ኣንፈትካ ዘጥፍእ ዕላላት ዘይብልዋ። ኣብ ንማእቶት ከይድና ነርና ዓሊ ግድር። ሽዑ ካብ ዓሊ ግዜ ንበዓል ጉልሳ ገለመለ ዝበሃል ከባቢ ገለመለ ኸይድና። ሕጂ ሓደ ወዲ ምስኪን ነይሩ፣ መድሃኔ ሽሙ። ሕጂ እቲ ወዲ እዚ ይገርመካስ፣ ጸባ ገለ ክብጽብጽ ከሎ እንድሕር ኢኻ፣ ንዑ ጸባ ሸርቡ ገለመለ። ደሓር ስተዩ ጸባ ገለ ንኹሉ ይህብ። ኣብ ኣርባዕተ መዓልቲ ስፔሱ ወዲእዎ። በረኻ እኮ ሆሮማ በረኻ። ኣብ ማጉዳ ተረኾ እታ ናይ ቁርስና ምሳሕናስ ዘይኮናስ፣ ንዕኡ ተወሳኺ ዝኾነ ዳቦ ቆሎ የብሉ፣ ገለ መለ የብሉ፣ ኣብ መወዳእታ ወዲእዎ። ሕጂ ሓደ ኣብ ጥቓና ነይሩስ፣ እታ ኒዶ፣ እታ ናይ ኒዶ ታኒካስ ገረውረው እያ ኢላ። ሕጂ ርእይዋ። ሕጂ መጨረሻ እንታይ ኢልዎ? እዛ ታኒካስ ከመይ ከምዚ ኣብ ኣርባዕተ መዓልቲ ወዲእዋ ኢለስ፣ ተኣሽም ትኾን እያ። ሕጂ እዚኣ ኢልኒ ቆርበት ወሲኹ ናይ ቆልዓ ከበሮ ኣስሪሑ ንጓል ተሰደደላ እውን መዘናግዒ ትኾን እያ። ሕራይ ወዲ ዓዲ እሞ፣ የቐንየልና። ዝሓለፈ እዋን ዝኣተኻዮ ቃል፣ ዝኣተኻዮ መብጽዓ ብምትግባርካ ነመስግነካ። ከም መጠቓለሊ፣ ከምዚ እውን ክንጠቕሶ ዝጸናሕና፣ ሳዋ ብዘይካቲ ረዚን ተልእኾኣ ልምድታት፣ ንኣብነት ኣሉታዊ ልምዲ ክንብሎ ንኽእል፣ ባህርያት እውን ከምኡ፣ ኣሉታዊ ባህርያት ኣብ ምልዋጥ ዝነበራ ተራ ከመይ ትገልጾ? ሳዋሲ ከም ሓንቲ ማእከል፣ ስሕበት ማእከል እያ። ሕጂ ስሕበት ማእከል ስለ ዝኾነት፣ ኣነ ሃገረይ ወይ ከኣ ከባቢታት ዓደይ ኣብቲ ተዓላማይ እየ ዝሪኦ፣ እሱ ድማ ኣባይ እዩ ዝሪኦ። ስለዚ ኣብ ሳዋ ካብ ዝተፈላለዩ ብሄራት፣ ካብ ዝተፈላለዩ ቦታታት ዝመጹ ሰባት ክመጽእ ከለኻ፣ ኤርትራስ ብቐረባ ረኺብካያ ኣለኻ ማለት እዩ። ዑደት ከማን ኣየድልየካን እዩ። ልምዲ ኣሎ፣ ባህሊ ኣሎ፣ ወግዒ ኣሎ፣ እቲ ኣካይዳ ኣሎ። ኣባኻ ትፈልጦ እሳቶም ዘይፈልጥዎ፣ እሶም ዘይፈልጥዎ እስኻ ትፈልጦ። ካልኣይ ድማ እቶም ክብርታት ዝበሃሉ ገለስ ኣብኡ እዩ ዝሰጥም። ምኽንያቱ ኣብኡ ኢኻ እኮ ሓደ ድልዱል ዝኾነ መሰረት ትፈጥር። ምኽንያቱ ኣይትፈልጥን ኢኻ። ካብ ዝተፈላለዩ ቦታት መጺኻ ኣለኻ። ኣነ ናይ ኣስመራ ሒዘ ከይደ ኣለኹ፣ ንስኻ ናይ ዓዲ ዃላ፣ ሓደ ናይ ሰንዓፈ፣ ሓደ ናይ ቃሩራ፣ ሓደ ናይ ባረንቱ፣ ብምሉእካ ኣብኡ ተኣኪብካ ስለ ዘለኻ፣ እንታይ ኢኻ ትገብር ማለት ኢኻ? ተመኩሮ ኢኻ ትለዋወጥ። ባህሊ እንታይ ይመስል ኣብ ቦታይ? ባህልኻ ከ እንታይ ይመስል ኣባኻ? ናይ ባህሊ ይመጽኦም። ድሕሪ ሰብ እንታይ እንዳኾነ እዩ ዝኸይድ? እንዳጸረየ፣ እንዳተለወጠ፣ ናይ ባህሪ ለውጢ እንዳገበረ፣ እንዳተጠምረ፣ ኣብ ሓደ ዓንኬል ከቢድ እኮ እዩ። ኣብ ካልእ ዓለም እኮ ተረዲእካ ኣሎ፣ ናሽናል ሰርቪስ ምሽ ገለ ይበሃል። ሕጂ እቲ ናትና ግን እንታይ ይመስለካ? ቤተሰባዊ። ሕጂ ንኣብነት ካብ ኣባሻውል፣ ኣኽርያ፣ ዕዳጋ ሓሙስ፣ ዕዳጋ ዓርቢ፣ ገለ እንድሕር መጺእካ ሓደ ኢኻ። ኣነ ዝፈልጦ፣ እስኻ ዘይትፈልጦ። ዝተምሃረ እኮ ኣለዉ፣ ዘይተምሃረ ከ ኣለዉ። ኣረኣእዩ ኣብ ሓደ ኣምጺእኻ፣ ሰሪዕኻ፣ ብሓደ መስምርዕ ክተውጽኦም ከለኻ ከቢድ እዩ። ኣዝዩ ከቢድ እዩ። ምኽንያቱ ሰብ፣ ባህሪ ሰብ እናለወጥካ፣ ሰብ ጌርካ ከተውጽኦ፣ ሓጺን፣ ታኒካ፣ ማሽን ገለ ክትሰርሕ ትኽእል ኢኻ። ሰብ ክትሰርሕ ግን፣ ባህሪ ሰብ ንክትልወጥ ግን ከቢድ እዩ። ስለዚ ሳዋስ 25 ዓመታሲ ኣብ ከምዚ ዓቢ ኣበርክቶ ጌራ ዝብል ግምት ኣለኒ። ሕራይ፣ ጽቡቕ። ሕራይ እሞ መምህር ፍጹም ዕዋሚካኤል ወዲ ዓዴ፣ ንኻልኣይ እዋን ንዝኣተኻዮ መብጽዓ ብምትግባርካ ከኣ በዚ ኣጋጣሚ ነመስግነካ። ንዓመታ ወይ ካልእ እዋን ብኻልእ ክንጽበየካ ኢና። ብፍላይ ኣብ ስፖርት እውን ከም ትግደስ ሰሚዐ ኣለኹ። ዕላላት ስፖርት፣ ኣዛናዪ ዕላላት ስፖርት ትብል እውን ጀሚርና ስለ ዘሎና፣ ኣብኣ ናይ ምስታፍካ ተኽእሎ ከመይ ይመስል? ጸገም የለን ዋላ ሓንቲ። እንታይ ምስለካ፣ ኣቐዲምካ ተነጊርካ፣ ንስ ናይ ቀደም ዝነበረ ናይ ስፖርት፣ እዚ ሕጂ ዘሎ በዓላት ገለ ክንሰርሖ ነብሎ ንኽእል ኢና፣ ነዕልለሉ ሰንበት ሰንበት። ነመስግነካ፣ ቀኒልና ወዲ ዓዴ፣ ክብረት ይሃበልና። ሳዋ፣ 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 ሳዋ። በረኻ ዝነበረት ዓሲፍዋ ዘግለለት ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ሳዋ፣ ሳዋ። ሳዋ፣ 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 ሳዋ። ዕልል በላ ዓላሉ ሳዋ ኸይዶም ወፋሮ፣ ሳዋ ኸይዶም ወፋሮ። ንኸል ንኸል ኣዝመራ ገሓል በላ ኤሪትራ ሳዋ ኸይዶም። ኣሰይ፣ ኣሰይ፣ ኣሰይ ሳዋ ኸይዶም። ኣሰይ፣ ኣሰይ፣ ኣሰይ ባርካ ኸይዶም። ሳዋ፣ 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 ሳዋ።